أرست زينام إثيوبيا عدلات إنشيتيفات بمتقام كل مدياوي عبيت لمعات المرققاز بقراتنا كما تسرى منستر جنزب أحمد شيدي قليزو أبا كل الأمحرة سلام نمصنع مناسي أبا قن منقست تطوي لهم كسرحو كم زقبا مناسي من محدار كتما دسي تزاريبو كاب زيناوصاي منسترات مكلخال أمريكان دبوب كوريان كلتين كورياتات أبا زواسن كبابي عدتنا قبر أبزنبرو الأوان سمين كوريا روكيتات توكيسام سلام نطعنا هبلي زغوركم تملكتي كما يتمسيو لك ساعات حد خوين لو كم تلمود ما عاد زينا حيزنا متينا لنا زيناتات بممراح مساكم تصنح انا برهان فسام فلما بحصرت زيناتات كنجمر إثيوبيا عدلات إنشيتيفات جلوبال جيتوي بارتنرشيب حبرت أوروبا بمتقام كل مداو عبيت اللمعات النمرقاز بقراتنت كما تسرح منستر جنزب ايت احمد شدي قليصوم فوروم انفستمنت إثيوبيان حبرت أوروبان بفرنساي باريس تخايدوم جلوبال جيتوي بارتنرشيب بريزيدنت كوميشن أوروبا أورسولا فون دير لي زمرح عالم لخم انشيتيف حبرت أوروبان تقون مس استفرالي هاجرات أب ديجيتاليزيشن تحدث حيلي سرعة مقوي تعنام زلاقي قبرنا سلام اندحنة حويسو أب كل في عودتات زلو ركب متحبارن انفستمنت نمتنخار زعلم يوم منستر جنزب ايت احمد شدين كالوت لعلوت سب مزي منقستن حبرت أوروبان بانكي انفستمنت أوروبان بتي انشيتيف بيلوم هنصت مسرة المعات تحدثي حيلن ديجيتال متسارن وحزي انفستمنت معباي أبزك على اللوكونتات مزتاهم تملاخيتهم إثيوبيان فرنساين أب زفر زرقح ماخل مسمر حيل إلكتريك بحبار نمسرح زخل سممعنة فراريمن تي سممعنة أمرار حاقلقلوت إلكتريك إثيوبيان أقلقلوت إلكتريك فرنساين كاتي ممولوم تي سنسرعات كتام قلنا قلني أب فرنساي باريس الناتقايد زرك فوروم انفستمنت إثيوبيان حبرت أوروبان زي تقايديم بمسارة تي سممعنة كلتيوم تكالات أب زرقح ماخلاي مسمرن حيلي انتي تقارص مسمرات الكتريك مصقانن عبا زكال اللوكونتات بحبار كسرحيوم كابزي بتوساخي اب حاجه سلطنات تكنيك قرب اتاوت هنصت عقمن سممعنه لقاحن حويسو اب كالو زفرات بحبار كم سرحو تغليصلهم تملكتي حزد ما بزرزرنا بزحزنا زيناتاتك حلفكم أبا كل الأمحرة سلام نمصنع مناسي أبا قوني منقستي تطاو يلوم كسرحو كم زقبا مناسي من محدار كتما دسي تزاريبهم تو مناسي أبا وانا وزعبا سلامة ديبهم مزتايم تحبيرو لهم نتصبصاب أمانيل ورق أيو دهب ياسين أبا كل الأمحرة سلام نمصنع منقستي مزتفلاليو كفلتات حبرتسب زتدقاقم زتي سالط الله مناسي من محدار كتما دسيون أب اواناوي زعبا سلام تازات يوم ريتوم زهبو مناسيون بسنكي أب تخلل زلو تقم سلام من اسي كابوتا وتا تنقسايسو وصرح بزي مخالو عددا سئنت سرحن أب زيد اللبوتا نخوعلن كوينو اللو يبلو بكلاتشن يالو يسلام طوت أب كلنا زلو سئنت سلام من اسي ترقاقيون خينبر غير ويم تنقسايسو خينبر اتحدا بلعل اتحدا امنات كيلو غير ويم وطاتو لا يبچلم أب من اسي تراي زي كونس أب محبرسب هصانات دقا انسو لعول صقطنا بصحي بمخانو نزي تمته بمهب منقستنا زحزو انفت كقصلالو وزبل حساب علني ننو بعد خامد طففا اي عوتن زبالو اتم مناسي افلالاي حساب سلامو منقدي مفتاح خمس قبا حتيتم يوم مناسي نسلام اجامنا خنواصا يقبا كبلون قليصم سلام يجمرو كبيتنا አይደለ سلام ካብ ገዛ ይጅምር ኣብ ዓርስና ሰሪሕና ስድራና ምስቀየርና ናብ ማሕበረሰብ ናብ ሃገር ምስጋር ይካል መሰረት ሕብረተሰብ መርሰይ ስለዝኾነ ልዑል ኃይል ዘለዎ እዮም ነቲ ዘለዎ ኃይሊ ንሰላም ተጠቂሙ ሃገሩ ናብ ሰላም ምምጻ ተጽቢት ይግበረሉ ጣቱ የማህበረሰብ አንቂ በመሆን መንሰይ አንቃሒ ማህበረሰብ በመሆን ሕብረተሰብ በመላዓል
ፖለቲካዊ አንፈቱ ብምቕያር ናብ ልምዓትን ሰላምን ብምልዋጥ ኣብ ጎኒ መንግስቲ ደው ኢሉ ሰላም ክዕስል ይግባእ ኣብ ከንቲባ ምምሕዳር ከተማ ደሴ ምክትል ኣማኻሪ ርክብ ህዝቢ ኣወል ኣሕመድ ብወገኖም ኣብታ ከተማ ሰላም ንምዕሳል መናእሰይ ዘሳትፉ ስራሕቲ ምስርሖም ብምግላጽ በዚ እውን ንሰላም ቆራጻት ምዃኖም ብተግባር እናርኣዩ ይርከቡ ኢሎም የጽንፈኛ ኃይሉን አስተሳሰብ ኣተሓሳስባ ኣኽረርቲ ሓይሊ ኣይንድግፍን ኣብ ጎኒ መንግስቲ ኮይና ዝተጀመረ ሰላም ከነቐጽል ኢና ዝብል መትከል እዩ ዘለዎ እዚ ንምቕጻል ድማ ምስ መናእሰይ ምዝታይ ምምኽኻር የድልይ ብፍላይ ኣብ ካልኦት ቦታታት ዘለዉ ምንቅስቓስ ኣኽረርቲ ሓይልታት ዝተገንዘበ መንእሰይ እዩ ኣብ ከተማ ደሴ ዘሎ መንእሰይ ከም ጸብጻብ ኮርፖሬሽን ሚድያ ኣማራ ኣብቲ ዘተ ምምሕዳርታ ከተማ ንመናእሰይ ስራሕ ምፍጣር ኣብ ፖለቲካዊ ተሳትፎን ኣብ ካልኦት መንእሰይ ዝረብሑ ስራሕትን ጠመተ ክወሃብ ተሓቲቱ እቲ ምምሕዳር ከተማ እውን ኣብዞም ጉዳያት ከም ዝሰርሕ ገሊጹ ኣሎ ኣብ ዝተፈላለዩ ከተማታት ኢትዮጵያ ዝተሰርሑ ሜጋ ፕሮጀክታት ፍትሓዊ ተረባሕነት ቁጠባ ዜጋታት ዘረጋግጹ ምዃኖም ተገሊጹሎም ቶም ዝተሰርሑ ፕሮጀክታት ካብ ጽባቐ ብተወሳኺ ስነ ልቦና ዜጋታት ዝጽግኑ ስራሕቲ ምዃኖም እውን ተሓቢሩ እዩ ሙሉ ብርሃን ግርማይ ኣዝዮም ዝተጎድኡን ዝተበታተኑ መንደራት መግለጺ ከተማ አዲስ አበባ ክሳብ ዝመስሉ ምርኣይ ዝተለመደ እዩ ነይሩ ነዚሁ ምቕያር ይከኣል እዩ ዝብል ሓሳብ ድማ ንብዙሓት ሕቶ ዝፈጠረ እዩ ቅድሚ ዓመታት ስራሕ እንትጅመር በዚ ልክዕ ውፅኢት ከምጽኡ ዝብል ትጽቢቱ ናይ ነበረን ኣብ ከተማ አዲስ አበባ ብክልተ ዙር ዝተሳለጠ ልምዓት ኮሪደርን ፕሮጀክት ወሰን ሩባ ኣነስ ዝነበረ ምስሊ ከተማ አዲስ አበባ ዝቀየረን ሓድሽ መልክዕ ዘለበሰውን እዩ እዚ ስራሕ ምስ ዕቤት ከተማ ዝተኣሳሰር ልምዓቱን እዩ ኣብዚ ሕዚ እዋን ልምዓት ኮሪደር ኣብ ዝተሰርሐሎም ከባቢታት ዓይነት ዝስሕቡን ንኹሉ ዘሳትፉ ልምዓት ምፍጣር ተኻኢሉ እዩ በሁሉም ስፍራ ላይ በሁሉም አካባቢ ላይ የሰራናቸው ልማቶች አካታች አዋቂ ኣብ ኩሎም ከባቢታት ሰራሕናዮም ልምዓታት አሳተፍቲ እዮም ንመናእሰይ ህፃናት ዝተፈላለዩ ድሌት ዘለዎምን ጉድኣት ኣካልን ኣብ ግምት ዘእተው እዮም ልምዓት ኮሪደር ንኹሉ በዘሳትፍ መልክዕ ዝተሰርሐን ፍትሓዊ ልምዓት ንዜጋታት ምብጻሕ ዝተኻለሉ ንዘመን ዝምጥን ስራሕ ብዛዕባ ምዃኑ እውን ይግለጽ እዩ ኣብ ከተማ አዲስ አበባ ዝተጀመረ ልምዓት ኮሪደር ናብ ከተማታት ክልሉን ሰፊሑ እዩ እዚ ንከተማታት ናይ ምዝማን ስራሕ ስነ ልቦና ዜጋታት ዝጽግን ምዃኑ እውን ቀዳማይ ሚኒስተር ዶክተር አብይ አሕመድ ኣብ ስሩዕ አኼባ ባይቶ ወከልቲ ህዝቢ ምግላጾም ይዝከር ይሄ ነገር በስፋት ኢትዮጵያ ውስጥ የትውልድ ስነ ልቦናን እያከመ ያለ እዚ ነገር ኣብ ኢትዮጵያ ብስፍሓት ስነልቦና ወለዶ እንዳጸገነ ዘሎ ስራሕ እዩ ናብ ደገ እንትንወጽእ ዝጸረየ ከባቢ ምርኣይ ቀሊል ነገር ኣይኮነን እቲ ዝነበረ ምቕጻይ ስነልቦና እንዳጸገነ እዩ ዘሎ ቅድም ክብል ናብ ዝኾነ ዓለም ኸይድና እንትንምለስ እታ ዝጸልመተት አዲስ አበባ እያ ነይራ ሕዚ እዚ ነገር የለን ኣብ ከተማ አዲስ አበባ ተጀሚሩ ናብ 68 ከተማታት ዝሰፍሐ ስራሕ ልምዓት ኮሪደር ፍትሓዊ ልምዓት ቁጠባ ከም ዘሎ ዝገለጸ እውን እዩ ስራሕ ልምዓት ኮሪደር ኣብ ከተማ ጥራይ እንከይተወሰነ ናብ ገጠር ሰጊሩ መነባብሮ ማሕበረሰብ ገጠሩን ንምምሕያሽ ተግባራዊ ስራሕ ጀሚሩ እዩ በከተማ ብቻ ሰርተን ብልጽግና ልናረጋግጥ አንችልም አብዛኛው ኣብ ከተማ ጥራሕ ሰሪሕና ብልጽግና ክንረጋግጽ ኣይንኽእልን ህዝቢ ኢትዮጵያ ሕዝውን ኣብ ገጠር ስለዘሎ ንገጠር ምልማዕ ኣድላይ እዩ ፍትሓዊ ቁጠባ ዝረጋግጽ እውን በዚ እዩ ካብ ልምዓት ኮሪደር ብዝሓለፈ ፍትሓዊ ቁጠባ ዘረጋግጹ ዓበይቲ ሜጋ ፕሮጀክታት ዝተሰርሑ እንትኾን ፕሮጀክት ፈሳሲ ጋዝ ኦጋዴን ሓደ እዩ እዚ ፕሮጀክት ኣብ ዓመት 111 ሚልዮን ሊትሮ ጋዝ ከም ዘፍርውን ቀዳማይ ሚኒስተር ዶክተር አብይ አሕመድ ኣብ እዋን ምረቓ ምግላጾም ይዝከር ዛሬ ለማያምኑ መከናወን እንደሚቻል ላልተቀበሉ አሳክተን ስላሳየን ሎሚ ነቶም ዘይኣመኑ ምስራሕ ከም ዝከኣል ንዘይተቐበሉ ሰሪሕና ስለ ዘረአና ምርኣይ ምእማን እዩ ከም ዝበሃል ፕሮጀክት ጋዝና ተዛዚሙ ክንራኸብ ኢና ብዝበልናዮ ልክዕ ዛዚምና ኢና እሞ ክሳብ ሕዚ ምርኣይ ንዘይከኣልኩም ንቑሑ ግዜ ከይሓልፈኩም ንኣና ዝኾነ ኣካል ጠጠው ከብልና ይኽእልን ብልጽግና ኢትዮጵያ ክንረጋግጽ ኢና ሃፍቲ ኢትዮጵያ እውን ተገሊጹ ንኽወጽእ ክንገብር ኢና እቲ ንኢትዮጵያውያን ብደም ዝተኣሳሰረ ዓብይ ግድብ ህዳሴ እውን መርከብ እዩ ኣብ ክልል ቤንሻንጉል እንትኾን እዚ ግድብ እውን ንኹሉ ዝሓቆፈ ፍትሓዊ ልምዓት ቁጠባ ከም ዘሎ ዘረጋግጽ እዩ ውልቃዊ ረብሖኦም ብምቕዳም ብሄራዊ ረብሓን ድሕንነትን ሃገሮም ንጸላኢ ኣሕሊፎም ዝህቡ ባንዳታት ነይሮም እዮም ሕዚ እውን ኣለዉ እዮም ጸላቲ ኢትዮጵያ እውን እምነት ዝሕድሩ ኣብዞም ንኸብዶም ዝሓድሩ ባንዳታትን ጓኖቱን ምዃኑ ይፍለጥ ናዝሬት በሪሁ ኣብዚ ጉዳይ ዝርዝር ኣለዋ ተኻቲርና ንመለስ ሃገር ካብ ረብሓ ናይ ሎሚ ብልጭልጭን ሕልሚ ስልጣንን ኣይትበልጽን ዝብል ትኽክለኛ ትርጉም ባንዳነት እዩ ኢትዮጵያ ኣይኮነን ዶ ሎሚ ኢትዮጵያውያን ካብ ንእሽተይ ክሳብ ዓብዪ
ብሄር ቋንቋ ባህልን እምነትን ከይፈለዩ ዓወት ኣብ ዝሓፈስሉ ኩርዓት ኣፍሪካውያን ዝኾነ ዓወት ዓድዋ እውን ባንዳታት ነይሮም እዮም ኮይኑ ግና ኢትዮጵያ ጸላእት ኣብ ቅድሚ ዓለም ካብ ምሕፋር ንድሕሪት ኣይጎተታን ኣብ ወርቃዊ መጽሓፍ ታሪክ ጀግንነት ኢትዮጵያ ናይ ባንዳታት ታሪክ እውን ሓደ ገጽ እዩ ለምውን እንተኾነ ጸላእት ኢትዮጵያ እምነት ዘሕደሩሎም ካብ ሕቑፎኣ ዝወፁ ንኸብዶም ዝሓደሩ ባንዳታት እዮም ኢትዮጵያ የአርበኞች ሀገር ነው ከድሮ ጀምሮ ዛሬም የአርበኞች ሀገር ነው ኢትዮጵያ ናይ ሓርበኛታት ሃገር እያ ካብ ቀደም ጀሚራ ክሳብ ሕዚ ሓርበኛታት እዮም ሃገር ሓልዮም ናብዚ ዘብጽሑና ሰራዊት ምክልኻል ናይ ኣያታቱ ሓርበኝነት እዩ ወሪሱ ነዚ እውን ኩሉ ግዜ ዝስዕር ናይ ሓርበኛታት ሃገር እያ እንትንብል ገዛኢ ባህሪኡ ማለትና እምበር ኢትዮጵያ በብዘበኑ ዝተረኣዩ ብዙሓት ባንዳታት ኣለውዋ ጸላኢ እንትመጽእ ነዚ እዩ ዘርእየና ጓናስ ጓና እዩ ዝገረመና ናይ ባንዳ እዩ ከም ዝበሃል زحفر ነገር ዘይብሎም ዕላምኦም ውልቃዊ ረብሓን ስልጣንን ዝኾኑ ንህልውና ሃገሮም ደንታ ዘይብሎም በስተውሃቦም መጠን ብሄራዊ ረብሓን ድሕንነትን ሃገሮም ንጸላእ ሕሊፎም ዝህቡ ብዙሓት እዮም ሓርበኛ ንጸላኢ ኣረኪቦም ድቦኦም ዝመልኡ ሎምውን ኣለዎም ሕልፍ ዝበሉ ድማ ጦር መዚዞም በወገን ጸላእ ተሰሊፎም ንኢትዮጵያ ዝውግኡን ነይሮም እዮም ናይ ሎሙ ባንዳታት እውን እንትኾኑ ካብ ዝተፈለየ ተግባርን ረብሓን የብሎምን ኢትዮጵያ ክሂዶም ንጸላእ ሕሊፎም ዝሃቡ ኮይኖም እንትዝከሩ እትቃልስ ግና ንናይ ወጻእ በመጥማት ጥራሕ ከም ዘይምለስ ግልጽ ይገብሮም ኢትዮጵያውያን ዘላቂ ጥቅሟና ሰላሟን ለማናጋት ብሎ ከታሪካዊ ጠላቶቻችን ጋር ኢትዮጵያውያን ዘላቂ ረብሓን ሰላማን ንምንጋዕ ምስ ታሪካውያን ጸላእትና ዝሰርሑ ባንዳን ጓናን ኣለው ኢትዮጵያ ሕቶ በር ባሕሪ ምልዓላ ዘይተዋሓጠሎም ሓይልታት ብፍላይ ድማ ሓሻኽር ባንዳታትን ጓኖቱን ስጋኣት ናብ ዘይኮኑሉ ብርኪ ንኽበጽሑ ሰራዊት ምክልኻል ብጥንቃቐ እዩ እናሰርሐ ዘሎ ህልውና ዝኽበር ተደሚርካ ጸኒዕኻ ብሓባር ጠጠው ብምባል እዩ ኢትዮጵያ ብዝተሰለፈትሉ ዝቃረኑ ጓኖቱን ባንዳታትን ሽርሕን ተንኮልን ምርዳእን ዓወትና ምግላጽን ኣድላይ ገብሮም እዚ እንትኾን ወይ ኢዶም ክእክቡ ወይ ድማ ብግልጺ ኣብ ጎን ጸላእ ምዃኖም ከርኢ እዮም لوالونتن دحننتن هاجر وحوس عب مقبار زلاقنت زلو عبيت قطبا مرقاز وصاني كم زخونة يقلز إثيوبيا بز حلف عمتات أب زفر قطبا زفتسمتهم وصيتا وسرعات المعات لوالونتن دحننتن زرقاقز يوم دما تبايل اللوم أبادي دمكان ብሄራዊ ረብሓ ሓንቲ ሃገር ብቐጻልነት ውሑስን ምግባር ህልውና ድሕንነት ልምዓትን ዕቤትን ሃገር ምርግጋጽ ግድን ይኸውን ሉዓላውነትን ሓድነትን ግዝኣት ከውሕስ ዝኽእል ትካል ጸጥታን ድሕንነትን ምውናን ብሄራዊ ረብሓ ሃገር ኣብ ምርግጋጽ ወሳንነት ኣሎ ቁጠባዊ ልምዓት ምርግጋጽ መነባብሮ ዜጋታት ምምሕያሽ ድኽነት ምንካይ ብመግቢ ዓርስኻ ምኽኣልን ውሕስና መግቢ ምርግጋጽን ሓዊሱ ኩለንተናዊ ዕቤት ቁጠባ ምውናን ብሄራዊ ረብሓ ኣብ ምርግጋጽ ዝለዓለ ግደሎ ናጽነት ሃገር ጥንኩር ብዝኾነ ቁጠባ ተዘይተደጊፉ ካብ መግዛእቲ ኢደ ዙር ኣይናገፍን ብመዳይ እዚ ኢትዮጵያ ኣብ ዝሓለፉ ዓመታት ብሄራዊ ረብሓ ንምርግጋጽ ዘኽእሉ ብዙሓት ተግባራት እናፈጸመት መጽያ ኣብ ዝናብ ዝተመስረተ ባህላዊ ሕርሻ ኢትዮጵያ ክልወጥ ብምግባር ኣብ ክረምትን ሓጋይን ፍርያት ሕርሻ ክድንፍዐሉ ዝኽእል መንገዲ ተፈጢሩ እዩ እዚ ድማ ኣብ ሕድሕድ ሓረስታይ ጥራሕ ዘይኮነስ ቁጠባዊ ዕቤት ሃገር ኣብ ምምሕያሽ ዓንዲ ሕቆ እናኾነ መጽዩ ኣብ ዘፈር ኢንዳስትሪ ብዝተሳለጡ ስራሕትታት እውን ቁጠባ ሃገር ክምዕብል ዝኽኣለ እንትኸውን ብሓፈሻ ኣብ ኩሎም ዓውዲ ቁጠባ ዝተሰርሑ ስራሕትታት ብሄራዊ ረብሓ ሃገር ዘረጋግጹ እዮም ዓበይቲ ፕሮጀክትታት ሃገር ብምዕዋት ቱሪዝም ብምንቅቃሕ ዘፈር ግልጋሎት ብምስፋሕን ኢንቨስትመንት ብምስሓብን ኢትዮጵያ ኣብ ዝሓለፉ ዓመታት ዝፈጸመቶም ዕማማት ሉዓላውነትን ረብሓን ሃገር ብቁጠባዊ ዕቤትን ምዕባለን ንምርግጋጽ ዝዓለሙ ምዃኖም ይምስክሩ መንግስቲ ኢትዮጵያ ተዛቢዑ ዝጸንሐ ቁጠባ ሃገር ንምስትኽኻል ንግድን ኢንቨስትመንትን ንምምሕያሽ ተወዳዳራይ ዓቕሚ መፍርያይነትን ምዕባይ ውሑስ ስርዓት ፋይናንስ ንምርግጋጽ ዝዓለመ ምምሕያሽ ማክሮ ቁጠባ ብምፍጻም ብሄራዊ ረብሓ ሃገር ንምርጋጽ ቆራጽነት ዝተመልኦ ውሳነ ወሲኑ እዩ እዚ ድማ ርኡይ ዝበሃል ቁጠባዊ ምምሕያሻት ኣብ ኩሉ ዓውዲ ክምዝገብ ዝገበረ እዩ
ቁጠባዊ ዕቤት ብምርግጋጽ ሉዓላውነትን ድሕንነትን ሃገር ውሑስ ምግባር ከም ዝከኣል ዝግለጽ እንትኸውን ዕቤት ቁጠባ ሃገር ብምርግጋጽ ሉዓላውነት ኢትዮጵያ ውሑስ ብዝኾነ መንገዲ ምሕላው ከም ዝከኣል ይእመን። ሕዝማ ዜና ዕዳጋ ይቕጽል። ኩባንያታት ኣውሮፓን ፈረንሳይን ኣብ ነፃ ዞባ ንግዲ ድሬዳዋ ስራሕ ንክጅምሩ ጻውዒት ቀሪቡ። ዋና ፈጻሚ ስራሕ ኮርፖሬሽን ልምዓት ፓርክታት ኢንዱስትሪ ሳይታገሱ ኣብ ፈረንሳይ ፓሪስ እናተኻየደ ኣብ ዝርከብ ፎረም ኢንቨስትመንት ኢትዮጵያን ኣውሮፓን ምስ ዝተረኸቡ ሰብ ዋና ኩባንያ ኣውሮፓን ፈረንሳይን ተዛትዮም ኣሎም። እቶም ዋና ፈጻሚ ስራሕ ኣብቲ እዋን ሰብ ሃፍቲ ኣብ ነፃ ንግዲ ድሬዳዋ ሃፍቶምን ፍልጠቶምን ኣብ ስራሕ ንምውዓል እንተወሲኖም እቲ ኮርፖሬሽን ደረጁ ዝሓለወ መሰረተ ልምዓትን ሓደ ማእኸል ኣገልግሎትን ከም ዘቕርብ ገሊጾምሎም እዮም። ኣብ ኢትዮጵያ እናዓበዩ ዝመፁ ሃገራዊ ስትራቴጂካዊ ኢንቨስትመንታት ንምሕጋዝ ዘድልዩ ዘፈር ትራንስፖርትን ሎጂስቲክስን ንቀጥታ ኢንቨስትመንት ወፃኢ ክፍቲ ከም ዝተገብሩ እውን ተዛሪቦም። ሕዚ ድማ ናብ ዜና ወፃኢ ከስግረኩም። ሚኒስትራት ምክልኻል ኣሜሪካን ደቡብ ኮርያን ክልቲአን ኮርያታት ኣብ ዘዋስን ከባቢ ዑደት እናገበሩ ኣብ ዝነበሩሉ እዋን ሰሜን ኮርያ ሮኬታት ተኩሳ ተባሂሉ። ሰሜን ኮርያ ኣብዚ ሰሙን ብዙሕ መወንጨፊ ሮኬት ስርዓታ ከባቢ 10 ሮኬታት ምትኳሳ ሰራዊት ደቡብ ኮርያ ኣፍሊጡሎም። እቶም ሮኬታት ኣብ ምዕራባዊ ፓስፊክ ውቅያኖስ ናብ ዝርከብ ማያዊ ኣካል ዝተተኮሱ እንትኸውን ዘብፅሕዎ መጠን ጉዳት እናተጻረየ ከም ዝርከብ እቶም ሚኒስትራት ምክልኻል ተዛሪቦም። ሰሜን ኮርያ ብተመሳሳሊ ቅድሚ መዓልትታት ፕሬዚዳንት ደቡብ ኮርያ ሊ ጄ-ሞያንግ ምስ ቻይና መዘኖም ሺ ጂንፒንግ ኣብ ዝተረኸብሉ ኣኼባ ምትሕብባር ኢኮኖሚ ኤስያ ፓስፊክ መድፍዕ ሮኬታት ተኪሳ እያ ክብሉ ሚኒስትር ምክልኻል ደቡብ ኮርያ ከሲሶም ነይሮም። ተመልከቲ ማዕድ ዜና ቅድሚ ምዛምና ቀንዲ ዜናታት ዝዕለት ከዘኻኽረኩም። ኢትዮጵያ ዕድላት ኢኒሼቲቫት ብምጥቃም ኩለ መድያዊ ዕቤትን ልምዓትን ንምርግጋዝ ብቆራጽነት ከም እትሰርሕ ሚኒስትር ገንዘብ ኣሕመድ ሺዴ ገሊጾም። ኣብ ክልል ኣምሓራ ሰላም ንምጽናዕ መናሰይ ብጎኒ መንግስቲ ጠጠው ኢሎም ክሰርሑ ከም ዝግባእ መናሰይ ምምሕዳር ከተማ ደሴ ተዛሪቦም። ካብ ዜና ወፃኢ ሚኒስትራት ምክልኻል ኣሜሪካን ደቡብ ኮርያን ክልቲአን ኮርያታት ኣብ ዘዋስን ከባቢ ዑደት እናገበሩ ኣብ ዝነበሩሉ እዋን ሰሜን ኮርያ ሮኬታት ተኪሳ። ባርከስ ተመልከቲ ነሰዓት ዝሓዝናዮም ዜናታት በዚ ዛዚምና ስለምክታልኩም ኣዝና ነመስግን። ሰላም